ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሃሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ። መኪና መካ ማዕረ ዶ ትብጽሐና? መካ ከድና ንዓይ ንዓኻን ማዕረ ትብጽሐና ዶ መካ? ኣይትብጽሐክን። ኣበይ ትፈልጥያ መካ ስኺ? ኦኬ፣ ኣብዚ እውን ኣይትብጽሐና። ኣይትብጽሖምን እያ። ብሃይማኖት ኢና ኢልና፣ ብሰብኣውነት ምንባር ኣይኮነን ኢለ። ኢልክኒ መካ ንዓይ ከምታ እስላማይ ትብጽሐኒ ዶ? ኣይትብጽሐክን፣ ኣይትፈልጥያን፣ በየን ከም ዘላ እውን ኣይትፈልጥያን። ስለምንታይ? ኣብ ስዑድያ ሓደ ወዲ ስዑድያዊ ክርስትያን የለን። ብሙሉእ ስዑድያ ኣስላም እዮም። ወላ ሓደ ጥር ዝብል የለን። ኩሉ ኣስላም እያ። ስለዚ ሓንሳብ፣ ሓንሳብ፣ ኣይ ናይ ክርስትያን ካብ ስዑድያ ክርስትያን ርኢኺ ትፈልጢ? ኦርቶዶክስ ርኢኺ ትፈልጢ? ብስዑድያ ስዑዳዊ ኮይኑስ ኦርቶዶክስ ርኢኺ ትፈልጢ? ስዑዳዊ ኮይኑስ ኦርቶዶክስ ርኢኺ ትፈልጢ? ዕረ መልሲ፣ መልሲ፣ ዕረ። ሕጂ ንኣብነት ኣብ ስዑድያ ኣብ መካ ስደተኛታት ኣለዉ ኢትዮጵያውያን። ንኣብነት እየ ዝብለካ ኣለኹ፣ ተረዲኻኒ? ስደተኛታት ኣለዉ። እዞም ስደተኛታት ዝሰብኩሉን ዘምልኹሉን ቦታ ኣይረኽቡን እዮም፣ ተረዲኻኒ? ፈጣሪኦም ዘመስግኑሉ ቦታ የብሎምን። መካ ናይ ሙስሊም ዓዲ ኢላ ስለ ትእመን ማለት እዩ። ኣብ ሓበሻ ምድሪ ሙስሊም ከመይ ኢሉ ከም ዝመፀሉ ኣመፃፅኣ ታሪክ ኣሎ። ሙስሊም ኣብ መነሽኡ ካብ ኣክሱም ወይ ከዓ ካብ ትግራይ ኣይኮነን። ተረዲኻኒ? እዚ ኸ ናይ ፖለቲካ ችግራት ዝተፈጠረሉ፣ ክንደይ ጦርነት ዝነበሮ ሙስሊም ዓድታት፣ የመናውያን፣ ብዙሕ ሙስሊማት ዓረባት ኣብ ጉስቁልና ኣብ ጥሜት ዝነበሩሉ ሰዓት፣ መፀግዕ ቦታ ኣብ ዝደለዩሉ ሰዓት፣ ናይ ክርስትና ቦታ ትግራይ ትኹን ኣብ ኢትዮጵያ ይኹን ኤርትራ ትኹን ናይ ክርስትና ቦታ ንሙስሊማት መፀግዒ ሂባ እያ። ብሽዑ ሰዓት ከዓ ክስፋሕፋሕ ሙስሊም ሃይማኖት ከዓ ኣይከልከሉን። ተረዲኻኒ? ሃይማኖት ሙስሊም ክስፋሕፋሕ የብሉ፣ ንዕኦም ጥራሕ ቦታ ይወሃቦም ተባሂሉ ከምዚ ኣብ ካምፕ ስደተኛ ኮይኖም ንዓለም ኣብ ካምፕ ገይሮም ኣይኮኑን ዓፅዮሞ። ከም ማንኛው ኣነ ከም ትግራወይቲ ከም ክርስትያን ዝንቀሳቐሶ ለቀሳቐሳ መሰል ሂቦም እዮም ኣሎ ኣብ ህይወት ክዋለዱ ክፋቐሩ ክኢሎም። ተረዲኻኒ? ዳም ሙስሊም ከዓ ክስፋሕፋሕ ክኢሉ። ሽዑ ከዓ መሰል እናተዋህቦም ሞር ከይዱ። እሱ ዝብለካ ዘለኹ ልክዕ ስደተኛታት ኮይኖም ክመፁ ከለዉ ናባና ሰፊሕ ቦታ ዝሃብናዮ ኣብ መካ ዝበልካ ኣብ ስዑዲ ዓረብካ ክንደይ ስደተኛታት እዩ ዝነብር ሓበሻ ክርስትያን ማለት እዩ። ተረዲኻኒ? እና ንዕኡ the same thing እዩ by the way ኣብ መካ ዘሎ ክርስትያን። ጽቡቅ ኣባን ከለኺ ምቅርቲ ሓፍተይ ከረዳእ ጽቡቅ ጽቡቅ ብጣዕሚ ጽቡቅ ዘረባ ብጣዕሚ ደስ ዘብል ይህን ምሂን እዩ ዘሎ ተረዲአኪ። ኣቶ እንታይ ድያ? መርከብ ድያ? ሰብኣይኪ ተዓንቂፉ ናይ ቀደም ዓርኩ ስም ደጊሙ ምስ ዝጽውዕ እንታይ ምገበርኪ? ኢለ እንዴ? ሰብኣይኪ ተዓንቂፉስ ናይ ቀደም ኣፍቃሪቱ እንተዝጽውዕ? ኣነ ዕድለይ ምሩ እንዲ ነይረካ ምሽ? በቃ ኖ የጋጥም እዩ ሓቂ ዘረባ። ማለት ከመይ የጋጥም? ንዓኺ ከሎ ሰብኣይክስ ናይ ቀደም ኣፍቃሪቱ ክጽውዕ? ኢማጂን እንታይ ድዩ? ኢማጂን ከይተላዓል። ሕቶታት ሓቂ ድዩ? ኖ፣ እቲ መልሲ እባ ክንሰምዖ መጀመርያ። ንረጋጋእ። ኣነ ማለት እዩ፣ ሓቂ ዘረባ። ዘይቲ ሾያ ከቢራ ስለ ዘላ። በስመ ኣብ በል። ኣዛ ዘይቲ እዚኣ። ዘይቲ ሾያ ከቢራ ስለ ዘላ። ዘይቲ እኳ ኣይምንነሉን እየ፣ ግን ሽምዓ ኣምኪኸ ደቂሱ ከሎ ኣብዛ እዝኑ። በቃ፣ እዚኣ እየ ዝጽበያ ካባኻ ሕጂ ኣነ። ወይ ከዓ እንዳተመልሰ ከሎ ካብ ስራሕ ወይ ካብ ገለ ውፅእ ኢሉ እንዳተመልሰ ከሎ ከዓ ኣብ ገለ ኣንጎሎ ጸኒሐ ድፍእ። እዚኣ ኸዓ ተጸብየ ጸኒሐ ኣነ። ኖ፣ ኖ፣ መኣዛ እንታይ እያ ተጸብያ? ኣድኒነ ምደኮርኮ ክትብላ ኢላትኒ። ኖ፣ ኖ፣ ሰብኣይ ኣይህረምን እዩ። ካልእ ኣምሲልካ ገለ ሰራቂ ገለ ኣምሲልካ ኢኻ። ብሓቂ በሊ፣ ሽምዓ ኣምኪኽካ ልቦዝና ተኽሉ ኣይህረም። ኣይርኣያን እኮ። በቃ ሰንዱ። ኣቤት። ብሓቂ ልብና። ዋ፣ ሕጅስ ዋዘይ ማርያም ዘጋጥም ኣላትና ሕጂ መሓዛይ። መሓዛይ? ኣደይ ማርያም ናይ ቀደም ዓርካ እያ ትጽውዕ ሰንቢዳ። እዚ እሞ ስቲል ናብ ክሳብ ሕጂ። ጌጋ። ንወዲ እንዲ ኣይፈልጥን እያ። ቪቪያን ብኣኺ መልክዕኸ ኤክስ ተጽዋዕ እንታይ እሞ እዚ ኖርማል እንዴት? እዎ፣ ሓቂ። ከቢድ እዩ። ኤክስ ኩሉ ግዜ ኤክስ እኮ። ትኽክል፣ ባይ ዘ ወይ። ትኽክል። ሄይ፣ ከባድ እያ፣ ኖ። ኣባኹም ኣቲና ሕጂ ኣይንምስክርን ኢና፣ ንጓል ክትከብድ። ደገ ይውፅኡ ሕጂ ኣብ ናቶም ስምዒት ክንዛረብ ኣይንኽእል፣ ናብ ናይ ኣወዳት ኣቲና፣ ንጓል ከባድ እያ። ሕራይ፣ እስከ ወደ ብታይ ኢልክኒ? ኣፍሲ ምልኣት ልቢ እዩ ዝዛረብ ኩሉ ግዜ ማለት እዩ። እዚኣ ኸዓ ካልኣይቲ ትኽክል። ዝደጋገም ነገር እዩ ዝወፅእ እምበር ስቕ ኢሉ ቻው። ትኽክል። ንሓስቦ። እስኻ ሕጂ ተኾንካ ብዛዕባ ገንዘብ ጥራሕ ትዛረብ፣ ኣብ ዘረባኻ ካልእ ተዛሪብካ ሰብ ገንዘብ ጥራሕ ትምልስ ተኾንካ ኣብ ርእስኻ ስለ ዘሎ፣ ኣብ ልብኻ ስለ ዘሎ። ሚልዮን። ሚልዮን ዝበሃል ወደይ ከውፃልሽ። ሳሮንከ? ንስኺ ዘመናዊት ጓል ኢኺ። ኣተይሲ ሙሉቕ። ንሳኸ ባህላዊት? ዓይና ንገሊኦም ስምስ ከም ገለ ተደርቢሽ ክፅዋዕ ኣይክእልን። ምሽ መፃካ ምስ ዝደሎ ናይ ናብራ ጭንቀት ገለሲ ይጠቕለካ። ጭንቀት ዘይቲ። ምሳኻ ኢልካ ናብራ። ክራይ ገዛ። ከመይ ትሪኣ ናትኪ መግለፂ? ዋ ኣይኮን እዩ። ሽምዓ እዩ እሱ ኸ ናብራ ኮነ? ሽምዓ ገለ ደይኮነ፣ ሕጂ ኣነ ጎነፃዊት ኣይኮንኩን እንዴ። ሳሮን በኺያ ስቕ ትብል ኮይኑ ስምዓኒ። ኣብ ቅድሚ ኣምላኽ ጀርባዕባዕ ምበልኩ ከም ሰብ። ከም ሓደ ተመስገን ኣሕዋት። ሶ ግን ኣይብልኒ። ሶዳ ከመይ ጌራ? መሲልካ? ምግዳፍ ግዴታ እንዲ። ክርስዖ እዩ እንታይ ኮይነ ትበኪ ከም ዘላ። እዛ ኩሉ ድሕሪ 3 መዓልቲ እዩ ዝርዳእ ባይ ዘ ወይ ሳሮን ዝኾነ ነገር። እንታይ እዛ ዋዕ ኢላ እያ። ማለተይስ ከም ገለ መሊቕዋ ሓደ መዓልቲ። ክትቃለስ ጥራይ እዩ ዘለካ ክሳብ መወዳእታ፣ ክሳብ ትሕቲ መሬት ደያተኻ ጊቭ ኣፕ ክትገብር የብልካ። ምኽንያቱ ሰባት ነቲ ቃንዛኻ ክርእዩ ግዴትኦም ኣይኮነን። ሰባት ንዓወትካ ክርእዩ ዝቐሎም ካብ ንቃንዛኻ ንላዕሊ። ክሳብ ዓንቢብካ ፍረ ዘይሃለወካ ይብለኩም ዘለኹ። ዝኾነ ይኹን ሰብ ኣብ ዙርያኻ ክህሉ ኣይደልን። እመኑኒ ክሓዱ። ክትቃለስ ጥራይ እዩ ዘለካ። Behind the stage እንታይ ኣሎ ብዘይገድስ ሓኾትኮት ክሳብ መወዳእታ። ኣብ ላዕሊ ደይብካ እንታይ ትኸውን ሽዑ? ነቶም ታሕቲ ዘለዉ ኣርኣያ ትኸውን። ኣነ ሓንቲ ግልፂ ኮይነ ክነግረኩም ሲ ንብሕጊ ክትረኻኽብሉ ዘይትኽእሉ ሰብስ ዘርግሓዮ በልዎ። ኣበይ እዩ ክዝርግሖ? ኣበይ እዩ ክዝርግሖ? ኣበይ እዩ ክዝርግሖ? ኣብ ቴሌግራም እዩ ተዘርግሖ። እታ ቴሌግራም እያ መብዛሕትኣ ዘላ። ኣብኣ ክንደይ ሰብ ይኸይር እያ። ድሓር ከዓ ንእግረ መንገደይ ሰብ ክሳብ ክንድኡ ብኣኹም ዝጭነቅ ከይመስለኩም። ንኣብነት ቪድዮ እንተተዘርጊሑ ጓል ትሰምዕኒ ዘለኺ፣ ቪድዮ ሎሚ እንተተዘርጊሑ ሰብ ክሳብ ክንድኡ ብህይወት ክዝሓምም ከይመስለኪ። ሎሚ ክላ እዛ በዓለገ፣ ክላ እዛ ከምዚ፣ ክላ ኣታይልዋ፣ ክላ ሪኢኹማ ዶ፣ ክላ ከምዚ እንዲያ እዩ ክብል። ፅባሕ ንግሆ ግን ናብ ጉዳዩ እዩ ክኸይድ ሰብ። በቃ ሰብሲ ክሳብ ክንድኡ ብኣኻ ኣይሓምምን እዩ። ንጉዳይኪ ዓመታት ዝሕዞ ኣይኮነን። ንጉዳይኪ ዓመታት ዝዝክሮ ኣይኮነን። ምናልባት ከምዚ ከማና ኣብ ሜድያ መዓልታዊ ዩቱብ ትረአ ትኾንካ፣ መዓልታዊ ዩቱብ ትረአ ትኾንካ ከማንሲ ሰባት መዓልታዊ ኣብ ኮመንት ከዘክሩኻ ይኽእሉ። መዓልታዊ ከምዚ እኮ ኢኻ ጌርካ ክብሉኻ ይኽእሉ። ታራ ሰብ ህይወትኪ ትመርሒ ዘለኺ ሰብ ግንሲ መን እዩ ዘኪሩስ እዚኣ ከምዚ ጌራ ኢሉ ክሳብ ከምኡ ኣብ ህይወትኪ ክኣቱ? ኪድ ዘርግሓዮ እምባልሲ ይፍታሕ እያ። በቃ ኪድ ዘርግሓዮ። ኣብ ዩቱብ ክዝርግሖ ኣይክእልን እዩ። ዩቱብ ከምኡ ኣይዝርግሑን እዮም። ፌስቡክ ከምኡ ኣይዝርጋሕን እዩ። ቲክቶክ ኣይዝርጋሕን እዩ። ኢንስታግራም ኣይዝርጋሕን እዩ። እንታይ ክገብራ ዝኽእል ኣበይ እዩ? ኣብ ቴሌግራም እዩ። ኣብኣ ክንደይ ሰብ ክሪኣ? ክሳብ ክንድኡ ሲ ክትሸማቕቑ ወላ ኣወዳት ኣለኹም ኣዋልድ ዝሓዛልኩም ከምዚ ብኤኣይ ኣቀናቢርኩም ወይ ምስ ጸዓዱ ገለገለ ዝገብርዎ ዘርግሖ በልወን። ጥራይ ንስኹም እንታይ ትገብሩ? ብሎክ። በቃ ብኩሉ ብሎክ ኢልኩም ሲ በጥ በሉ። እመኑኒ ኣይዝርግሕዎን እዮም። ክሳብ ክንድኡ ሳይኮድን እዮም። ኣይዝርግሕዎን እዮም። በቃ እታ ፍታሕ ሲ ክትዘርጋሕ እያ ምባል እያ። ዋይ ሰብ ህይወቱ ክገብር እዩ። ጽባሕ ንግሆ ክርስዖ እዩ፣ ጉዳይኩም ክርስዖ እዩ። ክሳብ ክንድኡ ብኣኹም ዝሓምም ሰብ የለን። ክሳብ ክንድኡ ቪድዮኣ ተረኺቡ ኢሉ ዝዝክረክ ሰብ የለን። ስለዚ ክሳብ ክንድኡ ፈራሓት ኣይንኹን። በቃ ተጋጊና ኣለና፣ በቃ ንቀበላ፣ ውድቀትና ንቀበል፣ ንትስእ ሽዑ። የለ እግዚኣብሔር ይመስገን። እቲ ኣቦኻ ዳ መግልጫ ኣውፂኣቶም መዓኮር ሰሚዕካ ዲኻ? እወ፣ እንታይ እሞ ክገብር፣ ይድውለሉ ኣለኹ፣ ደሃይ ይገብር ኣለኹ እኮ። ግበር፣ ግበር፣ ግበር። መዓኮርካ ተሓፀብ እንዳሓራእካ እንከለኻ። ኣነ፣ ዋላ ኣነ። እወ፣ እወ፣ መዓኮርካ ምሕፃብ እዩ ምስ ሓራእካ። ብሶፍቲ ብእምኒ ገለ ምምሳብ። ማይ ትበል ዓርከይ። ዋ፣ ዋ። ያ፣ እቲ ሕማምካ ይባል። ከምኡ ድዩ ሓሚሙ? ያ፣ ያ፣ ኣብ ማንጎ መዓኮርካ ዳ ረሃፅ ይርህፅ ንኸው። ዋ። ባክቴርያታት እኳ እዩ። ዋለ ጥዕናና ክንከናኸን ኢና። ጥዕና ፅቡቕ እዩ፣ ጥዕና ሃገረ የመን ትርከበሉ ኣህጉር መን ትበሃል? የመን? እወ። የመን ኣበየናይ ኣህጉር ትርከብ? ኣፍሪቃ። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንረብሓ ስቕ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ ስለ ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረቦ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎም ናይ ትራፕ እንተሰደዱልና ኢልና ኢና እምበር ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝፈልጡ። ተዋስኦ ረብሓ እዩ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር፣ እዘን ዓበይቲ መንግስታት እውን ዝመፃ ካብ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን። ወርቂ ደልየን ገለ እየን። እዚ ክነግፍዖ የብልና፣ ናብ ካልእ ጉዳይና ከይንኣቱ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኮይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይከውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ፣ ኣየምህረካ። በቃ ኣብ ርእስቲ ምፅኦም እቲ ርእስቲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ። ሰብ ካይዓመፅካ፣ ሽም ሰብ ካየካፋእኻ፣ ንባዕልኻ ፍቱው ኮይንካ ምእንቲ እቲ ረብሓታትካ ክቕፅል።